ሎማዓንቲ ዘካፍለኩም ቃል ሓዙለይ በጃኹም። ኣምላኽ ኣብ ህይወትካ ዝጀመሮ ነገር ምልላይ ዝብል እዩ። ኣለኹም ኣብዚ ቤት ምሳይ? እግዚኣብሔር ዝኾነ ነገር ኣብ ህይወትካ ጀሚሩ ኣሎ፣ ግን ኣለልዮ። እስከ ምልላይ እስከ በሉ። ምልላይ ይበሉ። ምልላይ ይበሉ። ጋድ እመኑኒ፣ ኣብዚ ቤት ዘለኹም ሰባት ኣየለለኹምዎን ደኣ እምበር ኣብ ህይወትኩም ሳምቲንግ ቢዩቲፉል ነገር ጀሚሩ ኣሎ። ግን ሎማዓንቲ ኣዒንትኹም ኣባኹም ንዝጀመረ ጽቡቕ ነገር ይከፈት። ኣሜን፣ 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 ኣሜን። እስከ ምልላይ እስከ በሉ። ጎይታ በልዎ። ሎሚ በልዎ። ኣብ ህይወተይ በልዎ። ዝጀመርካዮ ጽቡቕ ነገር ከለልየ፣ ክርየ፣ ከስተውዕለ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እዚ ወርሒ እዚ ናይ ሓድሽ ጽቡቕ ጅማሮ ወርሕና እዩ። ሆሊ ስፒሪት ኣብ ህይወት ደቁ ገለ ዝቕጽል ጽቡቕ ነገር ኣብዛ ወርሒ እዚኣ ክጅምር እዩ። እንድሕር ኣለሊኽዮ ግን ክቕጽል እዩ። ሊስን፣ ሊስን። ሓደ ነገር ክነግረኩም። ብዙሕ ግዜ ኣብ ላይፍና ዝመጹ ኦፖርቹኒቲ፣ ብዙሕ ግዜ ኣብ ላይፍና ዝጅምር ጅማረ ናይ ኣምላኽ ዋይ ቀልጢፉ ኩንች ይኸውን፣ ዋይ ቀልጢፉ ይቋረጽ፣ ዋይ ቀልጢፉ ይጠፍእ? ምኽንያቱ ኣየለለናዮን። ስምዑኒ፣ ዘየለለኻዮ ነገር ነዊሕ ዕድመ የብሉን። ዘየለለኻዮ ነገር ንነዊሕ ክኸይድ ኣይክእልን። ዳትስ ዋይ እግዚኣብሔር ይጅምር እኮ ኣብ ህይወትካ። ብዙሕ ግዜ እኮ ጀሚሩ ኣሎ። ብዙሕ ግዜ እኮ ኣምላኽ ተናኺፉካ ኣሎ። ግን ክቕጽልን ከይቅጽልን ዝውስኖ እስኻ ከመይ ኣለሊኻዮ? ሃሎ፣ ዋይ ገለ ሰባት ዋንስ ጋድ ብላይፎም ክሓልፍ ምጀመረ ቀልጢፎም እዮም ዝዕወትሉ፣ ኣይሰድዎን እዮም። ሓንሳብ ኣምላኽ ክትንክፎም ምጀመረ ኣይገድፍዎን እዮም። ኣለዉ እዞም ከልብታት ኣለዉ፣ እንታይ እዮም ሽሞም? ሓንሳብ ምስ ረኸሱ ዶ ይሰዱ? እንታይ እዮም ዝበሃሉ? ዝፈልጦም ሰብ፣ ኣኻልብ ዝፈልጥ ሰብ ኣሎ? ኣስማት ናይ ከልብታት ዝፈልጥ? ፒትቡል እዮም ዝበሃሉ። እንድሕር ነኺሶም ኣይሰዱኻን እዮም። ኣብ ላይፍ ከምኦም ኩን። ኦፖርቹኒቲ ምስ ነኸስካ ዘይትሰድድ ሰብ ኩን። ኣታ ኣሜን በለኒ። ኣብ ላይፍካ ዝጅምር ገለ ነገር ምስ ረኣካ ሓዞ። ኣንቲል ናብ ሓደ ለቨል ክሳዕ ዝበጽሕ ከይትገድፎ። ሃሎ፣ ሃሎ፣ ስምዑኒ። ጅማረ ሓድሽ ነገር ኣብ ህይወትካ እንተ ኣለሊኻዮ እዩ ዝቕጽል ኣባኻ። ሰሚዕኩም እንታይ ኢለኩም? ሓድሽ፣ ሊስን፣ ኢቭን ሪቫይቫል ኣብ ላይፍካ እኮ ጀሚሩን ይጅምር ኣሎ። ግን ላይፍካ በዚ ሪቫይቫል ክቕጽል ፍሎው ክገብር እንድሕር ኮይኑ ግድን ከተስተውዕሎ ኣለካ። ጋድ ኣባይ ገለ ነገር ይገብር ኣሎ ክትብል ኣለካ። እግዚኣብሔር ኣባይ ሓድሽ ነገር ጀሚሩ ኣሎ ክትብል ኣለካ። ጋድ ኣስተውዒለዮ ኣለኹ ክትብሎ ኣለካ። ትራስት ሚ፣ እሱ ዝገብሮ ዘሎ እንተ ርኢኻዮ ይውልስ እንታይ ከም ዝኸውን ድሕር ኣለኹም ኣብዚ ቤት ምሳይ። ሃሌሉያ። ሎሚ ዝኾነ ሰብ ናይ ካይሮስ ታይም ክኾነሉ እዩ። ሲዝኑ ክኾነሉ እዩ። ሊስን፣ እግዚኣብሔር የልዕል እዩ። እግዚኣብሔር የልዕል እዩ። እግዚኣብሔር ታሪኽ ይቕይር እዩ። እግዚኣብሔር ሰብ ይልውጥ እዩ። እግዚኣብሔር የዕቢ እዩ። እግዚኣብሔር ዕድላት ይህብ እዩ። ኦፖርቹኒቲ የምጽእ እዩ። ግን መን ይጠቀመሉ እዩ እቲ ሕቶ። ዋይ ገለ ገለ ክርስትያናት ፐነትሬት ገይሮም ክገዝኡ ጀሚሮም ኣለዉ? ዋይ ገለ ገለ ክርስትያናት ስቲል ናው ይግዝኡ ኣለዉ? ኣምላኽ ስለ ዘዳሉ ድዩ? ኣይኮነን። እቲኦም ካብቲኦም ንላዕሊ ኣድቫንቴጅ ሃቡ። ኢን ጂሰስ ማይቲ ኔም ሎሚ ኣድቫንቴጅ ቴከር ክትኮኑ ኢኹም። ኣድቫንቴጅ ተሃርሙ ሰባት ክትኮኑ ኢኹም። ሃሌሉያ። ፕሬዝ ዘ ሎርድ። እስከ መጽሓፍ ቅዱስ ትንቢት ኢሳያስ ንኺድ ኩልና። ታንክ ዩ ጋድ። ኣለኹም ኣብዚ ቤት ምሳይ? ኣብዚ ኣርጃ ሓድሽ ነገር ጀሚሩ ኣሎ። ሓድሽ ንፋስ ጀሚሩ ኣሎ። ሓድሽ ሪቫይቫል ጀሚሩ ኣሎ። ኣለኹም ኣብዚ ቤት ምሳይ? እነግሮም ነይረ ቅድሚ 3 ሰሙን፣ ኣይ ቲንክ ቅድሚ ወርሒ ኸውን፣ ኣነ ሴም ገለ ንኸይድ ነይርና። ሴም እንደገና ሰናይ ካብ ናይ ፕሬየር ማውንቴን እንዳተመለስና ከለና ሊስን ኢለዮ። ኣብ መንፈሰይ ሓደ ነገር ስምዐኒ ኣሎ ኢለዮ። ሃሌሉያ። ኣብ መንፈሰይ ሓደ ነገር ስምዐኒ ኣሎ። እንታይ ይስምዐኒ ኣሎ መሲልኩም ኢለዮም። ንኽንዓቢ ገደብ ከም ዝተለዓለ I feel it ትብሉ። በቃ ሱቕ ኢልና ንኽንወፅእ ሲ ገለ ገደብ ከም ዝተለዓለ I feel in my spirit ይብሉ። ሃሎ፣ ሃሎ፣ ትራስት ሚ፣ ኣብ ላይፍካ ገለ ገደብ ከም ዝተለዓለ ፊል ክትገብር ተጀሚርካ፣ ንዑ ኸዓ እንተሪኢኻዮ፣ you will see. You will see. ክትወፅእ ኢኻ ብኡ ጌርካ። ኣሜን፣ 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 ኣሜን። እስኪ ንሓድሽ ጅማረ በሉ። ምልላይ፣ ምስትውዓል፣ ምርኣይ። Praise the Lord. Praise the Lord. ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? Praise God. ንኺድ። ኢሳያስ 43። ሃሌሉያ። Thank you, Jesus. Thank you, Lord Jesus. Thank you, Lord Jesus. Glory to God. ካብ ጥቕሲ 18 ንርኣዮ። ኢሳያስ 43 ጥቕሲ 18። ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸኣ ኣይትሕሰቡ። እንሆ ሓድሽ ነገር ክገብር እየ፣ ሕጂ ትበቁል ኣላ። ሊስን፣ ሕጂ እንታይ ትገብር ኣላ? ኦሬዲ እቲ ለውጢ ሕጂ እንታይ ገይሩ ኣሎ? እስከ ጀሚሩ ኣሎ እስከ በሉ። ሕጂ ትበቁል ኣላ፣ ኣይተለልይዋን ዶ ኢኹም? እንታይ ኣይትገብርዋን ዲኹም? ኣይተለልይዋን ዲኹም? ኣብ ላይፍኩም ሓድሽ ነገር ክገብር እየ ኢሉ። ግን ክገብር እየ ኢሉ ተስፋ ጥራሕ ኣይሃበኩምን። እንታይ ደኣ? እቲ ዝገብሮ ኸኣ ኦሬዲ ጀሚረ እዩ። ንዓኺ ከተስአኪ እየ፣ ምትሳእ ንዓኺ ግን ኦሬዲ ጀሚረ ኣለኹ ትብሉ ዘይብሉ እግዚኣብሔር። ከዕብየካ እየ፣ ንዓኻ ምዕባይ ኦሬዲ ጀሚረ ኣለኹ። ግን ኢሉ ኣባኻ ጀሚረዮ ዘለኹ ነገር ሲ ኣይተለልዮን። ኣለኹም ኣብዚ ቤት ምሳይ? ስምዑኒ። ሰይጣን ኣብ ላይፍካ ዝተጀመረ ናይ እግዚኣብሔር ነገር ቀልጢፉ ክቋረጽ ስለ ዝደሊ፣ ካብቲ ኣባኻ ጀሚሩ ዘሎ ብርሃን ንላዕሊ ነቲ ኣባኻ ዘሎ ጸልማት ከም ትርእዮ ይገብረካ። መጽሓፍ ቅዱስ ከ እንታይ ኢሉ? ረስዓዮ ጸልማትካ ኢሉካ። ረስዓዮ ድኻማትካ፣ ረስዓዮ ኣብ ዙርያኻ ዘሎ ውድቀት። ኣነ ጀሚረዮ ዘለኹ ጽቡቕ ነገር ንዕኡ ጥራሕ ርእዮ ኢሉካ። ሰብ ገለ ገለ ሰባት ኣብ ዙርያኦም ዘሎ መዓት ሕማቕ ነገር ኣዒንቶም ዕዉር እዩ ንዕኦም። ነታ ኣብኦም ትጅምር ዘላ ንእሽተይ ጽብቕቲ ነገር ንዓኣ ግን ኣዒንቶም ክፉት እዩ። ኣሜን። ንዓኻ እያ ንእሽተይ ደኣ እምበር እንድሕር ርኢካያ ዘመንካ ኩሉ ከተሳግረካ። ኣሜን። ኤልያስ ከምዚ ኢሉ፣ "ኪድ እስከ ርአ፣ ደበና እንተሎ፣ ማይ ይዘንብ እንተሎ" ኢልዎ። ከይዱ ርእዩ፣ "ወላ ሓንቲ የለን" ኢልዎ። He pray, he pray, he pray. እስከ ከይድካ ሕጂ ርአ፣ ወላ ሓንቲ የለን። He pray. እንደገና ከይድካ እስከ ሕጂ ርአ ኢልዎ። ንእሽተይ ክንዲ ኢድ ትኸውን ደበና ተወዲኡ ሕጂ ኢልዎ። ተወዲኡ ሕጂ ኢልዎ። ሕጂ ሓያል ዝናብ ክመጽእ ኢልዎ። ሊስን፣ ንመዓልቲ ንእሽተይ ነገር ዝንዕቕ መን እዩ ኢሉ? ብምሉእ ዓቢ ነገር ካብ ንእሽተይ ነገር እዩ ዝወጽእ። ገለ ንእሽተይ ጽብቕቲ ነገር ኣብ ህይወትካ እንተላ፣ ሪጆይስ። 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 ዋይ ተተባሃለ ንሳ ናይ መጻኢኻ ኩሉ ሲድ እያ፣ ዘርኢ እያ። ሃሎ፣ ሃሎ፣ ሃሎ። Let me tell you the truth. ሎሚ ዓብዮም ትርእይዎም ዘለኹም ኣብ ህይወቶም ዓቢ ነገር ስለ ዝመጸ ኣይኮነን። ኖ፣ ኖ፣ ነታ ንእሽተይ ጽብቕቲ ነገር ኣብ ህይወቶም ዝመጸት ሒዞማ። ኣምላኽ ኣባይ ዝኾነ ነገር ጀሚሩ ኣሎ። ኣምላኽ ኣባይ ዓቢ ነገር ጀሚሩ ኣሎ። ኣታ ብራዘር፣ ህይወትካ ትርእዮ ኣለኻ ዲኻ? ኖ፣ ኖ፣ ኣነስ ኣይኮነን ዝረኣየኒ ዘሎ። ሳምቲንግ ኒው ግን ኣብ ላይፈይ ጀሚሩ ኣሎ። Catch it in the name of Jesus. ኣሜን። ኣለኹም ኣብዚ ቤት ምሳይ? ትራስት ሚ፣ the moment ነታ ንእሽተይ ኣብ ህይወትካ ትጅምር ዘላ ጽብቕቲ ነገር ሞር ክትሪኣ እንድሕር ጀሚርካ፣ ክትድቅስ ኮለኻ ንዓኣ ትሓስብ፣ ክትስእ ኮለኻ ንዓኣ ትሓስብ፣ ክትከይድ ኮለኻ ንዓኣ ትሓስብ፣ ሪቫይቫል ጀሚሩ ላይፍ። ሪቫይቫል ጀሚሩ ላይፍ። ንመዓልቲ ንእሽተይ ነገር ዝንዕቕ መን እዩ? ኣነ ሓደ ነገር ይረኣየኒ ኣሎ። ኣብ ነፍሲ ወከፍኩም ገለ ሰናይ ነገር ጀሚሩ ከም ዘሎ፣ ዝኾነ ላይት ይወጽእ ከም ዘሎ። ሎሚ ግን ኣዒንትኹም ይከፈት። ሳምቲንግ ቢዩቲፉል ኣብ ላይፍካ ስታርት ይገብር ኣሎ። ሳምቲንግ ጽቡቕ ነገር ኣብ ህይወትካ ይጅምር ኣሎ። ማዙቫሪያ ካታላቦሴ። ስምዑኒ፣ ስምዑኒ፣ ስምዑኒ። ምርኣይ ኣባኻ ንዝጀመረ ነገር ምሓዝ ንለውጢ ኣብ ህይወትካ እዩ። ሰሚዕኹምኒ? ኣብ ህይወትካ ንለውጢ ክትሕዞ፣ ካብ ኢድካ ከይሞልቕ ከየምልጠካ ትደሊ እንድሕር ኮንካ፣ ኣለልዮ። ሃሎ፣ እንታይ ግበር? እንታይ ግበር? ኣለልዮ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስምዑኒ፣ ኣብ ንእሽተይ ነገር ዘይተኣመነ ኢሉ መጽሓፍ ቅዱስ፣ ኣብ ዓቢ ነገር ኣይሽየምን እዩ። ነታ ንእሽተይ ትመስለካ ዘላ ለውጢ የስ እንድሕር ዘይልካላ፣ ዓቢ ለውጢ መጺእካ እውን የስ ኣይትብልን ኢኻ። ኣመስጋኒ ሰብ ኣይትኸውንን ኢኻ። ገለ ገለ ሰባት ርእይዎም፣ ብንእሽተይ ነገር በቃ መሬት ከንጠጥዋ እዮም ዝጅምሩ። They rejoice like crazy። እዞም ሰባት እዚኦም ኣብ ንእሽተይ እሙናት ስለ ዝኾኑ፣ ክሕጎሱ ስለ ዝኸኣሉ፣ ጋድ ንዓቢ ሓጎስ ሓሊፉ እዩ ዝሰጦም። ኣሜን። ሃሎ፣ ሃሎ፣ ሃሎ። ኣሜን። ገለ ገለ ሰባት ከ ካብ ደሕዝኖም ደሐጉሶም መዓት ኣብ ህይወቶም ከሎሲ ኩሉ ግዜ ምኒን ምስ በሉ፣ ኩሉ ግዜ ምኒን ምስ በሉ፣ ዋይ ተተባሃለ፣ እዞም ሰባት እዚኦም ጽቡቓት ኣዒንቲ የብሎም። ኣለኹም ኣብዚ ቤት ምሳይ? ዳቢስታ ሪኢኹም ኣለኹም? ቀይሕ እንድሕር ጌርካ ኩሉ ቀይሕ እዩ ዝረኣየካ። ጽቡቓት ዳቢስታ እንተ ደኣ ኣለዋኻ ኩሉ ጽቡቕ ክረኣየካ እዩ ዝጅምር ሽዑ። ኣሜን። ሃሎ፣ ሃሎ፣ ሃሎ። መንፈሳዊ ዓለም ብምርኣይ እዩ ዝሰርሕ። መንፈሳዊ ዓለም ብምርኣይ እዩ ዝሰርሕ። እመኑኒ፣ ድሕሪ እዛ መዓልቲ እዚኣ ንሓደ ነገር ኣንደርስታንድ ክትገብሩ ክትጅምሩ ኢኹም። ኣብ ላይፍኩም ጋድ ይሰርሕ ከም ዘሎ፣ ኣብ ህይወትኩም ሳምቲንግ ጽቡቕ ነገር ከም ዘሎ። እረ ኢየሱስ ንዘለኣለም ጎይታ እዩ። ማን ኦፍ ሪቫይቫል ክትከውን ኢኻ። Very soon. Trust me. ኢየሱስ ጎይታ እዩ። The moment I stand ኣብ ጎኑ ሪቫይቫል ዝብል ኣብ ልዕሊ ክጸሓፍ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኦሬዲ ጀሚሩ ኣሎ። ሓደ ሰብ ብኣኻ ይልወጥ ኣሎ ማለት፣ ሓደ ሰብ ብኣኻ ገለ ክኸውን ኣሎ ማለት ሳምቲንግ ኢዝ ስታርት። ኣለኹም ኣብዚ ቤት ምሳይ? ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሕጂ ታይም ስለ ዘይብልና ደቂ ኣምላኽ ክትስኡ ኣለዎም። ደቂ ኣምላኽ ክኹልዑ ኣለዎም። ደቂ ኣምላኽ ንህይወት ሕጂ ከስተማቕርዋ ኣለዎም። እስከ ናይ ምብጻሕ ግዜ እዩ ሕጂ። ናይ ለውጢ ግዜ እዩ ሕጂ። ናይ ሪቫይቫል ግዜ እዩ ሕጂ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። Listen, when I pray, when I pray፣ ምኽንያቱ ብፍላይ ለንቀነ ሓደ ነገር እዩ ለንቀነ ጋድ ትብሎ ነይረ። ነፍሲ ወከፍ ሙቭመንት ናትካ ከስተውዕሎ ንደሊ። ሓንቲ ከሕልፍ ኣይደልን እየ። ምኽንያቱ ከመስግነካ ደልየ ኣለኹ። ኣብዚ ዘለዋ ካብ ዝተፈላለየ ዓሌት ዝመጻ እየን። Where you come from? ካበይ መጺእን? ነይ ናሽናል። Your origin? Congo, Uganda, and you? Nigeria. Oh, Nigeria is Pastor Chris is there. Yeah. Poland or Iran. Poland or Iran. Look, ክንደይ ዓሌት ኣብዚ ኣለዉ። Poland and Iran, Nigeria። ኣለኹም ኣብዚ ቤት? ኡጋንዳ። ንዓኹም ኖርማል ሰብ ኮፍ ድበሉ እዮም። ንዓይ ግን ኖርማል ሰብ ኮፍ ድበሉ ይኮነን። ሳይን ናይ ዝተቐበልክዎ ቪዥን። ኣለኹም ኣብዚ ቤት ምሳይ? When I pray, the Lord ሓደ ነገር ኢሉኒ። እዚኦም ኢሉኒ፣ ሳይን እዮም ኢሉኒ። ናይ ምንታይ ሳይን? ናይዚ ኢንተርናሽናል ሚኒስትሪ ይበካ። They are sign. Something new ነገር ጀሚሩ ከም ዘሎ they are sign. ሎሚ ዝመጻ ንምንታይ እየን መጽየን? ንምልክት። ሳምቲንግ ሓድሽ ነገር ጀሚሩ ከም ዘሎ ንምልክት። Trust me፣ ኣነ ሎምዓንቲ ክጽልየልኩም፣ ኣብ ህይወትኩም ጀሚሩ ዘሎ ሓድሽ ነገር ምልክቱ ምርኣይ ይኹነልኩም። ራጎዶ ማሃዚያ ታባጋ ኣስቲ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ጋድ ኣብ ነፍሲ ወከፍ ናይ ላይፍ ሲዝን ንዓኺ ኦፖርቹኒቲ ኣለዎ። ጋድ ኣብ ነፍሲ ወከፍ ናይ ህይወትኪ ግዜ ንለውጥኺ ዝኸውን ኣፍ ደገ ከፊቱልኩም ኣሎ። ጋድ ኣብ ነፍሲ ወከፍ ናይ ህይወትካ ሲዝን ንዓኻ ዘልዕል ዕድል ኣዳልዩልካ ኣሎ። ኩሉ ግዜ ዕድል ክተባኽን ከለኻ ሓድሽ ዕድል ከኣ እግዚኣብሔር የዳልዩ። ዕድል ከተሕልፍ ከለኻ ካልእ ዕድል ከኣ ጎይታ የዳልዩ። Listen, ጋድ ንዓኺ ንምዕባይ ጊቭ ኣፕ ኣይገብርን እዩ። ኣለኹም ኣብዚ ቤት ምሳይ? ጋድ ንዓኻ ንምትሳእ ጊቭ ኣፕ ኣይገብርን እዩ። ሃሎ፣ ሃሎ፣ ኣለኹም ኣብዚ ቤት ምሳይ? ጋድ ንዓኻ ንምልዋጥ ጊቭ ኣፕ ኣይገብርን እዩ። That's why ኩሉ ግዜ እግዚኣብሔር ንዓኻ ዘዳልዎ ኦፖርቹኒቲ ኣለዎ። ግን ኣለልዮ። ሰሚዕኹምኒ? ስምዑኒ፣ ስምዑኒ። ኣብ ህይወት እንተ ደኣ ኦፖርቹኒቲ ዘይተሕልፍ ሰብ ኮንካ፣ ሊስን፣ ካብ ብዙሕ ጽዒርካ ምልዋጥ ንሓንቲ ኦፖርቹኒቲ ኣድቫንቴጅ ሃሪምካ ምልዋጥ ትበልጽ። ስምዑኒ። ኦፖርቹኒቲ ኣብ ህይወቶም ዝመጸ ዝጥቀሙሉ ሰባት ካብ ትሓስብዎን ትግምትዎን ንላዕሊ ላይፎም ፐነትሬት ገይሩ ዝወጽእ። ምኽንያቱ ኦፖርቹኒቲ ኣብ ህይወትካ ዝመጽእ ብዓቕምኻን ብሓይልኻን ክትከዶ ዘይትኽእል ነዊሕ ርሕቀት እዩ ዝሰደካ። ተኩሱ እዩ ዝገድፈካ። ግን ንስኻ ሓደ ነገር ግበር። መታን ላይፍካ ብሓይለይ ኣይኮነን ብኽእለተይ ብመንፈሱ እዩ መታን ክትብል ኣምላኽ ዘምጸልካ ዕድል ተጠቀመሉ። ኣምላኽ ዘምጸልካ ዕድል ኣይተሕልፎ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እስከ ዕድል ኣይሕልፍን እየ እስከ በሉ። ዕድል ኣይሕልፍን እየ እስከ በሉ። ዕድል ኣይሕልፍን እየ በሉ። ኣምላኸይ ዘምጽኦ ኦፖርቹኒቲ በሉ። ኣይሕልፎን እየ በሉ። ኢየሱስ ጎይታ እዩ። ኣብ ሓደ ወቕቲ ኣብ ህይወተይ ብጣዕሚ ለውጢ ደልየ። ካብ ናይ መስተ ዓለም ክወጽእ ደልየ። ናብ ጎይታ ክምለስ ደልየ። ሽዑ ንክርስትያናት ሰብ ረኺበ ንሓደ በጃኻ ንክርስትያናት ተዛረበለይ ኢለ። ተዛሪቦ። ከምዚ ዝበለ ሰብ ኣሎ፣ ሰላሓዲን እዩ ዝበሃል፣ ደይበዝዎ ናብ ቸርችኹም ለውጢ ደልዩ፣ ገለ ገለ ኢሎም። ሕራይ ገለ ኢሎምስ መን ክረኽበኒ? ዋን ደይ፣ ዋን ደይ ኦፖርቹኒቲ መጺኡ ናብ ህይወተይ። ክርስትያናት ምርካብ ኣብዮምኒ ምሽ? ጋድ ግን ኦፖርቹኒቲ ኣምጺእለይ። መኣስ ኣምጺእለይ ትፈልጡ ዲኹም? ሰኺረ ከለኹ። ኣንተ ሚለቱስ ዋን ደይ ሰኺረ ከለኹ ባስ እንዳተጸበኹ ድንገት ኣዋልድ ክዝምራ ሰሚዐ። እሰን ንህይወተይ ናይ ለውጢ ኦፖርቹኒቲ እየን። ምኽንያቱ ህይወትኪ ፈጺሙ ዝልወጠሉ ሰዓት ኣብ ዘይሓሰብክዮ ግዜ እዩ። ምኽንያቱ ኣብ ምድረ በዳሲ ወሓይዝ ክገብር እየ ኢልኪ። ኣብቲ ጽልምትምት ዝበለክስ ኣብኡ ዓቢ በረኸት ተሓቢኡ ኣሎ። በቃ ፈጺሙ ህይወትኪ ዝልወጠሉ ግዜሲ ፈጺምኪ ኣይልወጥን እየ ኢልኪ ዝሓሰብክሉ ሰዓት። ኣሎ ማለት እዩ። ሳደንሊ ክዝምራ ሰሚዐ እየ። ኣይሕልፋን እየ እዛ ግዜ እዚኣ። ሰንከልከል እንዳበልኩ ኬድካ ሕቖፈን ኢልካ ኣይፈልጣን እየን እኮ። እውይ፣ እውይ፣ ገለ ገለ ኢለን። ኣጆኹም፣ ኣጆኹም፣ መዝሙር ክሰምዕ መፂአ። ንዐአን ዝረኸብክወን ብኣ ገይራ ህይወተይ ከይዳ። ሎሚ ሰባኺ ኮይነ ደው ኢለ። ኢየሱስ ጎይታ እዩ። ኣለኹም ኣብዚ ቤት ምሳይ። ነቲ ጎንኻ ዘሎ ኦፖርቹኒቲ ሚስ ኣይትግበሮ። ላዞ ፕራዲ ካናማ ሃዲያ ላቦስ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሉቃስ ምዕራፍ 19 ጥቕሲ 42። ኣለኹም ኣብዚ ቤት ምሳይ? ናብ ካልእ ከይትኾኑ ፎከስ ጌርኩም ስምዑ። ሉቃስ ምዕራፍ 19። ሃሌሉያ። እግዚኣብሔር ኣምላኽ ብጸጉኡ እዩ ክልውጠና ዝደሊ። ኣሜን። ለውጢ ብምንታይ? ብጸጋ እስከ በሉ። ለውጢ ብምንታይ? By grace. By grace. ናይ ምብካይ ግዜኺ ዘቋርጸሉ ሰዓት ኣዚኺ ትበኽይሉ ዘለኺ ወቕቲ። ኣብቲ ኣዚኺ ትበኽይሉ ወቕቲ ሽዑ ናይ ብኽያት ጉዕዞ ኣብ ህይወትኪ ክሰዓር እዩ። ኣብቲ ኣዚኺ ዝወረድክሉ ሰዓት ሽዑ ናይ መጨረሻ ትትስእሉ ሰዓት እዩ። ኣሜን፣ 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 ኣሜን። ስምዑኒ፣ ብምሉኦም ናይ ልዕልና ጎደና ኣብቲ ታሕቲ ዝወረድኩሉ ኣብኡ ተሓቢኦም ኣለዉ። ናይ ህይወትኪ ብርሃናት ኣብ ናይ ህይወትኪ ጸልማታት ተሓቢኦም ኣለዉ። መጽሓፍ ቅዱስ ከምዚ ኢሉ፣ ምስቲ ፈተናኹም ኢሉ፣ ምስኡ ድማ መዋጽኦ ገይሩልኩም ኣሎ ኢሉ። እንተ ደኣ በታ ጌት ወጺኺ፣ ናብ ዝነበርኪ ህይወት ኣይኮንክን ትወጺ፣ ናብ ካልእ ዓለም ኢኺ ትኣትዊ። ሎማዓንቲ ዝኾነ ሰብ ካብ መከርኡ ናብ ዝነበሮ ዘይኮነስ ናብ ዘይነበሮ ዓለም ክወጽእ እዩ። ሰብ እንተሎ ኣብዚ ቤት ምሳይ። ስለዚ ኣብ ላይፍኩም ዳርክነስ ክመጽእ ከሎ ሪጆይስ። ኣብ ላይፍኩም ፔን ክመጽእ ከሎ ሪጆይስ። ዋይ ትፈልጡ ዲኹም? ነቲ ፔን ሓንሳብን ናይ መወዳእታን ባይ ባይ ትብሉሉ ማዕጾ እግዚኣብሔር ኣዳልዩልኩም ኣሎ። ኣረ ኣሜን በለኒ። ዝኾነ ሰብ ንፔኑ ባይ ባይ ክብሎ እዩ ድሕሪ እዛ መዓልቲ እዚኣ። ሃሎ፣ ሊስን፣ ኣብ ላይፍኩም ክራይሲስ በዚሕኩም እንድሕር ኣሎ ሪጆይስ። ነቲ ክራይሲስ ኣይትርኣይዎ። ኖ፣ ኖ፣ ኖ። ጋድ በልዎ። ካብዚ ክራይሲስ ሓንሳብን ናይ መወዳእታን ዘውጸኒ ማዕጾ ኣበይ ዘሎ ኣርእየኒ በልዎ። The moment እታ ማዕጾ ምስ ረኣኽያ፣ ብሓጎሰኪ ድሕሪ። ሃሌሉያ። ሪጆይስ ድሕሪ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስምዑኒ፣ ምስ ቃንዛ ትፈላለየሉ ሰዓት ኣመና ትቐንዘኻሉ ግዜ እዩ። ምስ ድኻም ትፈላለየሉ ግዜ ኣመና ዝደኸምካሉ ግዜ እዩ። ኣለኹም ኣብዚ ቤት ምሳይ? ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ሉቃስ 19 ጥቕሲ 42። ኣየ ንስኺ ኢልዋ ንየሩሳሌም፣ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ፣ ሕጂ ግና ካብ ዓይንኺ ተሰዊሩ ኣሎ። ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጽእ እያ እሞ፣ ክኸቡኺ በዝን በትን ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥኪ፣ ዘመን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩን ደቅኽን ክገጥሙልኪ፣ እምኒ ኣብ ልዕሊ እምኒ ድማ ኣይክሓድጉልክን እዩ። Listen፣ ጎይታ እንታይ ኢልዋ ፈሊጥኩም ንየሩሳሌም? ዘመን መጺልኪ ኢልዋ፣ ግዜ መጺልኪ እዩ። ትዓርፍሉ ግዜ፣ ትልወጥሉ ግዜ፣ ኦሬዲ ኣነ መጺኤልኪ ኣለኹ እዩ ዝብላ ዘሎ። ንስኺ ግን ኣብ ሓደ ነገር ተሸጊርኪ ኣለኺ። ታይምኪ ዘይትፈልጢ ሰብ ኮንኪ። ግዜኺ ዘይትፈልጢ ሰብ ኮንኪ። መጺልኪ ከሎ ናይ ለውጢ ግዜሲ ኣዒንትኺ ግን ዓዊሩ ኢልዋ። ርኢኺ? መጺኤልኪ ከለኹ ዘዕርፈኪ፣ ተንኪፈኪ ከለኹ ከሳግረኪ፣ ንስኺ ግን ኣየስተውዓልክዮን ኢልዋ። ናይ ለውጢ ግዜኺስ ተባኽንዮ ኣለኺ፣ ተሕልፍዮ ኣለኺ። ሰኣን ምስትውዓል። ኣየ ንስኺ ዘመንኪ እንተትፈልጢ ከም ዝመጸ፣ ግዜኺ ሕጂ ከም ዝኾነ፣ ኣምላኽ ክረድኣኪ ከም ዝበጽሐኪ እንተትፈልጢ ነይርኪ፣ እዚ ምዕራፍ መወዳእታ ምገበርኩ። ኣብ ላይፍኩም ኣምላኽ ንኽልውጠኩም ዝተናኽፈኩም መዓልታት ኣይተሕልፍዎን። እዘን ናይ ካይሮስ ግዜኹም እየን። ካይሮስ ኤንድ ክሮኖስ ዝበሃል ኣሎ። ካይሮስ ማለት ናትካ ፍሉይ ሞመንት ናይ ለውጥኻ ኣምላኽ ከምጸልካ ከሎ እዩ። ኣለኹም ኣብዚ ቤት ምሳይ? ኣየ ንስኺ ኢልዋ። ኣየ ንስኺ፣ በጺሐኪ እኮ ነይረ፣ ረኺበኪ እኮ ነይረ፣ ከልዕለኪ እኮ ቀሪበኪ እየ፣ ግን ከ ናተይ ምምጻእ ናብ ህይወትኪሲ ሚስ ጌርክዮ። ቪዚት እኮ ገብረኪ ኣለኹ፣ ግን ከ እዛ ኦፖርቹኒቲ ክትጥቀምሉ ይከኣልክን። ዋይ? ስቲል ናው ካብቲ ኣነ ኣባኺ ጀሚረዮ ዘለኹ ሓድሽ ነገር ንላዕሊ ኣብ ዙርያኺ ዘሎ ጸልማት እዩ ዝረኣየኪ ዘሎ። ሎማዓንቲ ኣዒንትኹም ክቕየር እዩ። ካብ ኣብ ዙርያኹም ዘሎ ጸልማት ንላዕሊ ኣባኹም ትጅምር ዘላ ጽብቕቲ ነገር ክትርእይዋ ኢኹም። In Jesus' mighty name። እስከ ጎይታ በልዎ። ዘመነይ ኣየሕልፎን እየ። ግዜይ ኣየሕልፎን እየ። ሃሌሉያ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኦ፣ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ዘመንካ ኣይተሕልፍ በሎ። ግዜኻ ኣይተሕልፍ በሎ። Praise the Lord። እዚ ወርሒ እዚ ሓድሽ ነገር ኣባኹም ክጅምር እዩ። ሳምቲንግ ጽቡቕ ነገር ኣብ ህይወትኩም ክጅምር እዩ። እቲ ደሐጉስ ነገር ግን ኦሬዲ ጀማሚሩ፣ ኦሬዲ ጀማሚሩ ኣሎ። ስምዑ፣ መጽሓፍ ቅዱስ ከምዚ እዩ፣ ንሓድሽ ዓለባ ኣብ ዝኣረገ ዓለባ እንተ ደኣ ጌርካዮ፣ እንታይ እዩ ዝገብሮ ኢሉ? ይቐዶ። ንሓድሽ ወይኒ ኣብ ዝኣረገ ኣሕርብቲ እንተ ደኣ ጌርካዮ፣ እንታይ እዩ ዝገብሮ ኢሉ? ይቐዶ። ስለዚ እቲ ሓድሽ ወይኒ ክተሓዝ፣ ክእርነብ እንድሕር ኮይኑ፣ ኣብ ሓድሽ ኣሕርብቲ ክግበር ኣለዎ። ብኻልእ ኣዘራርባ፣ ብናይ ቀደም ኣተሓሳስባኻ ነዚ ሓድሽ ለውጢ ኣብ ህይወትካ ኣምላኽ ዝገብሮ ዘሎ ከተቐጽሎ ኣይትኽእልን ኢኻ። Change the way you think። ኣምላኸይ በጺሑኒ ናብ ምባል ምጻእ። እዚ ሓድሽ ኣሕርብቲ ማለት እዩ። ንሓድሽ ወይኒ ኸኣ ክሕዘልካ ይኽእል እዩ። Listen፣ ኣምላኽ ኣባይ ሓድሽ ነገር ጀሚሩ ኣሎ ናብ ዝብል ኣተሓሳስባ እንተ ደይመጺኻ፣ ነዚ ሓድሽ ነገር ኣባኻ ተጀሚሩ ዘሎ ክትሕዞ ኣይትኽእልን። ስቲል ናው ትማሊ ዝነበረ ድኻምካ ኣብ ርእስኻ እንተሎ፣ ስቲል ናው ኣምላኽ ኣይበጽሐንን ዝብል ርእሲ እንድሕር ኣለካ፣ ስቲል ናው ግሬትፉል እንድሕር ደይኮይንካ፣ ኣብ ህይወትካ ሳምቲንግ ሃፐን ይገብር ከም ዘሎ እቲ ሓድሽ ወይኒ ክፈስስ እዩ። ነዚ ሓድሽ ወይኒ ግን ከይተፍስሶ ሓዞ። ከመይ ጌርካ ኢኻ ትሕዞ? ብምርኣይ። ኣሜን፣ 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 ኣሜን። ካልእ ኩሉ ግደፎ። ንኣምላኽ ደሊኻ ንቤቱ ምጉያይካ፣ እዚ ንገዛእ ርእሱ ናይ ሓድሽ ለውጢ ጅማሬ እዩ። ኣታ ኣሜን በለኒ። ኣታ ኣሜን በለኒ። ራኩዛናማ ኣንቴ ኔቤዲያታይ። ሓድሽ ወይኒ ዝተሓዝ ኣብ ሓድሽ ኣሕርብቲ እንተ ደኣ ኣዕሪቕካዮ እዩ። እቲ ሓድሽ ኣሕርብቲ ምርኣይ ማለት እዩ። ኣምላኽ ኣብ ህይወትኪ ዝገብሮ ሓድሽ ነገር ክቕጽለልኪ ትደልዪ እንድሕር ኮንኪ፣ ረኣይ፣ ረኣይ። ሳምቲንግ ቢውቲፉል ዝኾነ ኣብ ላይፍኪ ጀሚሩ ከም ዘሎ ረኣይ። ርግጸኛ ኮይነ እየ ዝነግረኩም ዘለኹ፣ ኣብ ህይወት ነፍሲ ወከፍኩም ዝኾነ ጽቡቕ ነገር ኣሎ። ኖ፣ ኖ፣ ናተይ ህይወት ደኣ ገለ ክትብልኒ ኢኺ። እመንኒ፣ ንኹሉ ኣብ ዙርያኺ ዘሎ ሕማቕ ነገር ድስዕር ጽቡቕ ነገር ኣብ ህይወትኩም። ኣሜን። ብርቱዕ ጸልማት ብንእሽተይ ብርሃን ከም ዝሰዓር፣ ብዙሕ ኣብ ህይወትኪ ዘሎ ድኻማት ብንእሽተይ ጽብቕቲ ኢድ ኣምላኽ ባዕ ክብል ይኹን። የሱስ ጎይታ እዩ። ታሪኽኪ ከም ዘይነበረ ክቕየር እዩ። ኣንታ እዚ ሰብ ደኣ ኣብዚ ዶ ኣይነበረን ክትበሃል ኢኻ። ራኩዛ ማሃዲያ ላቦሲ። እረ ኢየሱስ ንዘለኣለም ጎይታ እዩ። ምርኣይ ይኹነልኩም ሎማዓንቲ። ምርኣይ ይኹነልኩም ሎማዓንቲ። ዝረኣየ ይትስእ እመኑኒ። ዝረኣየ ይልወጥ እመኑኒ። ዘስተውዓለ ከም ዝነበሮ ኣይከውንን እዩ እመኑኒ። ኣዒንቲ ልቦናኹም በሪሁ ተስፋ ጽዋዕኹም እንታይ ምዃኑ ከተስተውዕሉ ኢሉ መጽሓፍ ቅዱስ። ሳካታላ ባራዲያ ላማንተ። ካብቲ ኣብ ዙርያኻ ዘሎ ሕማቕ ኣባኻ ጀሚሩ ዘሎ ጽቡቕ ነገር ይበልጽ። ሃሌሉያ። ስምዑኒ፣ ዘርኢ ንእሽተይ እዩ። ግቡእ ምክንኻን እንተጌርካሉ ግን ጫካ ክኸውን ይኽእል እዩ። እዛ ንእሽተይ ትብላ ዘለኻ ናይ እግዚኣብሔር ኢድ ኣብ ህይወትካ ብግቡእ እንድሕር ክትሪኣ ጀሚርካ፣ "Thank you Lord" ክትብል እንድሕር ጀሚርካ፣ ኣዘ ሲድ ክትብተን ክትጅምር፣ ህይወትካ ጽቡቕ ብጽቡቕ ከዕለቕልቕ ክጅምር እዩ። ኣሜን በለኒ ግና። ሃሌሉያ። ካብ ጽቡቕ ነገር ኣይትጎድሉን ኢኹም። ካብ ሰናይ ነገር ኣይትጎድሉን ኢኹም። ካብ ዓቢ ነገር ኣይትጎድሉን ኢኹም። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሃሌሉያ። ንኺድ። ጀነሲስ፣ ዘፍጥረት ምዕራፍ 18 ካብ 1 ጀሚርካ ኣንብበለይ ፓስተር። ዘፍጥረት 18 ካብ 1። ንሱ ብድሕሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ፣ እግዚኣብሄር ኣብ ድዋታት መምሬ ተገለጸሉ። የዒንቱ ኸኣ ቋሕ ኣበለ። የዒንቱ ኸኣ ቋሕ ኣበለ። የዒንቱ ኸኣ ቋሕ ኣበለ። የዒንቱ ኸኣ ቋሕ ኣበለ። እስከ ቋሕ ኣበለ እስከ በሉ። ቋሕ ኣበለ። ኣምላኽ ተገሊጹልኩም ኣሎ፣ ግን ኣዒንትኩም ቋሕ ምባል ይኹነልኩም። ኣሜን። ኣምላኽ ኣብ ህይወትካ ተገሊጹ ኣሎ፣ ኣዒንትኻ ግን ምኽፋት ይኹነልካ፣ ምርኣይ ይኹነልካ። ኣዒንቱ ድማ ቋሕ ኣበለ። ኣዒንቱ ድማ ቋሕ ኣበለ። እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየየ፣ ናብ ምድሪ ኸኣ ሰገደ። በለ ድማ፣ "ጎይታይ፣ ኣብ ቅድመኻ ሞገስ እንተ ደኣ ረኺበስ፣ በጃኻ ንባርያኻ ኣይትሕፍረኒ። ኣእጋርኩም ክትሕጸቡ ሕደግ ማይ ኮታ የምጽኣልኩም፣ ኣብ ትሕቲ እዛ ኦም ድማ ዕረፉ። ብባርያኹም ኣቢልኩም ካብ እትሓልፉሲ፣ ልብኹም ክትድግፉ፣ ቁራስ እንጌራ ከምጽኣልኩም ድሕሪ ተሓልፉ" በለ። ከምቲ ዝበልካዮ ከምኡ ግበር። ከምቲ ዝበልካዮ ከምኡ ግበር። በጃኹም ስምዑኒ፣ በጃኹም ስምዑኒ። ሎሚ ዝኾነ ሰብ ንኣምላኽ ኣየሕልፎን እዩ። ኣሜን። ንኣምላኽ ኣየሕልፎን እዩ። ኣሜን። ኣነ ክንበየልኩም እዩ። ዝኾነ ሰብ ንኣምላኽ ኣየሕልፎን እዩ። ምኽንያቱ ኣምላኽ መጺኡ ኣሎ ብህይወትካ፣ ኣይተሕልፍዮን ኢኺ ሎሚ። ክንደይ ግዜ ኣሕሊፍክዮ እንዲኺ፣ ሕጂ ግን ኣይተሕልፍዮን ኢኺ። ኣብርሃም ሳደንሊ ኣዒንቱ ቋሕ ምስ ኣበለ ሰለስተ ኣሰብኡት ክመጹ ርእይዎ። እዞም ሰለስተ ክልተ ኤንጅል፣ ሓደ ባዕሉ ጎይታ እዩ ነይሩ። ልክዕ ምስ ረኣዮም ኣይሕልፈኩምን እዩ። ሒዝዎም። ንምንታይ ሒዝዎም ፈሊጥካ? ስለ ዝረኣዩ። ኣምላኽ ክትሕዞ ኣለካ ከሳግረካ እንተኾይኑ። ንሱ ይመጽእ፣ ንስኻ ትሕዝ፣ ትልወጥ ሽዑ። ሰብ እንተሎ ዝበዝሕ። እንታይ ኢሎም ኣብርሃም ትፈልጡ ዲኹም? በጃኹም ኢሎም። ብኣይ ጌርኩም ሕለፉ ኢሎም። እሶም ክሓልፉ እዮም ሓሲቦም ነይሮም። ግን ኣብርሃም ስለ ዝረኣዮም እንዳ ኣብርሃም ገዛ ተሪፎም። ስምዑኒ፣ ኣብርሃም ንነዊሕ ዓመታት ዝሰምዖ ትንቢት ነይርዎ እዩ። እዚ ንነዊሕ ዓመታት ዝሰምዖ ትንቢት ዝፍጸመሉ ሰዓት ሕጂ እያ ነይራ። ሕጂ ግን ኣብርሃም እንታይ ክገብር ነይርዎ? ክርኢ ነይርዎ። ክርኢ ነይርዎ። ኣሜን። ናይ ዓመታት ትንቢትኪ መልሲ ኣብ ሓንቲ ሲዝን እያ ዘላ። እንተ ደኣ ርኢኽያ ክትዕወቲ። ኣሜን። ኣይሰደኩምን ኢሎም፣ ኣይሰደኩምን ኢሎም። ከምቲ ዝበልካዮ ከምኡ ግበር ኢሎም። ኣብርሃም እንታይ ገይሩ ትፈልጡ ዲኹም? ንሰበይቱ እንቋዕ ጓየ ከይዱ፣ ቀልጥፊ ኢልዋ፣ ቀልጥፊ፣ ቅጫታት ግበሪ ኢልዋ፣ በቃ ሕረዲ ኢልዋ፣ ኣዳልዊ መግቢ ኢልዋ። ዋይ ተተባህለ ንቤትና ሓድሽ ነገር መጺኡ ኣሎ። ኣሜን። ስቕ ኢልና ኣይንቕበሎን ኢና፣ ኣጸቢቕና ኢና ንቕበሎ። ሎሚ ንዝኾነ ሰብ ትንበየሉ፣ ኣብ ህይወትኪ ጀሚሩ ዘሎ ጽቡቕ ነገር ብጽቡቕ ተቐበልዮ። ሪጆይስ ግበሪ፣ ሰለብሬት ግበሪ። ኣይ፣ ሰብ እንተሎ ኣብዚ ቤት ምሳይ። ኣብርሃም እንታይ ኢልዎ ሽዑ ትፈልጡ ዲኹም? ንቤቱ ምስ ኣተወ ኣምላኽ እንታይ ኢልዎ? ኣብርሃም ኢልዎ፣ ስለ ዝሓዝካኒ ሎሚ እዩ ዝብሎ ብኻልእ ኣዘራርባ። ሲዝንካ ስለ ዘየሕለፍካያ እዩ ዝብሎ ዘሎ። ልክዕ ከምዛ ግዜ እዚኣ ናይ ህይወትካ ትንቢት ክፍጸም እዩ። ሳራ ክትወልድ እያ ኢልዎ። እንተ ደኣ ሲዝንካ ዘየሕሊፍካዮ ሓድሽ ነገር ክትወልድ ኢኻ። እንተ ደኣ ግዜኺ ዘየሕሊፍክዮ ሓድሽ ነገር ክትወልዲ ኢኺ። ሰብ እንተሎ ኣብዚ ቤት ምሳይ። እስከ ምርኣይ እስከ በሉ። ምርኣይ እስከ በሉ። ኣምላኽ ክሓልፍ ከሎ ምርኣይ። ይሲ ኣምላኽ ክትንክፈካ ከሎ ምርኣይ። ሓድሽ ነገር ኣብ ህይወትካ ንፋሳት ክመጽእ ከሎ ምርኣይ። ሉዝ ኣይትግበሩ በኢየሱስ ክርስቶስ ስም። ዌስት ኣይትግበሩ በኢየሱስ ክርስቶስ ስም። ሃሌሉያ። ሓደ ነገር ክነግረኩም። መልሲ ጸሎት ክመጽእ ነይሩ፣ ግን ኣይሓዝክዮን። ንምንታይ እንዳጸለኹ ዘይልወጥ? ንምንታይ እንዳጸለኹ ዘይትስእ? ኖ፣ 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 ኖ። ናይቲ ዝጸለኽዮ ጸሎት መልሲ መጺእኪ ነይሩ፣ ግን ኣይሓዝክዮን። ትትስእሉ ግዜስ መጺእ ነይሩ። ትለዓለሉ ግዜ መጺእካ ነይሩ፣ ግን ከ ኣይረኣካዮን። ንምርኣይ ደንጊኻ። That's why እንታይ ክትገብር ኣለካ? እንደገና ሓድሽ ኦፖርቹኒቲ ክትጽበ ኣለካ። ሃሎ፣ ሃሎ፣ ሓደ ነገር ክነግረኩም። ኣብ እንዳ ባስ ስቴሽን ደው ኢልካ፣ ክንደይ ደው ኢልካ ኣገዳሲ ኣይኮነን። ደው ምባልካ ዘይተርፈካ፣ እታ ባስ ትመጸላ ሰዓት ከተሕልፋ የብልካ። The moment እታ ባስ ዝመጸትላ ሰዓት፣ ቴሌፎን እንዳተዛረብካ እንድሕር ናብ ካልእ ቦታ ጠሚትካ፣ ኣይትጽበየካን እያ ንዓኻ፣ ትቕጽል እያ ንሳ። ሓቀይ ወላ ተጋግየ? እመንኒ፣ ናይ ክብሪ ባስ ብህይወት ክትሓልፍ ኣላ ደጋጊማ። ናይ ምልዓል ባስ ብህይወት ክትሓልፍ ኣላ ደጋጊማ። ደይቢ! ከመይ ጌርኪ ትድይቢ? ርእይ። ኧረ በኢየሱስ ስም። ዝኾነ ሰብ ይርድኣኒ ኣሎ? ነቲ ጎንኻ ዘሎ ይርድኣካ ኣሎ በሎ። እንታይ ይብል ኣሎ? ይርድኣካ ኣሎ በሎ። ባስ ይሓልፍ ኣሎ ኣብ ዙርያኻ በሎ። ንህይወትካ ናብ ካልእ ዓለም ትወስድ ባስ ትሓልፍ ኣላ በሎ። ንቤትካ ተሳግር ባስ ትሓልፍ ኣላ በሎ። ደይብ በሎ በጃኻ ኢለካ። ደይብ በሎ። ሃሌሉያ። In Jesus' mighty name. In Jesus' mighty name. ናይ ግሎሪ ባስ ኣይተሕልፎን ኢኹም ድሕሪ ሎሚ። ናይ ፕሮግረስ ባስ ኣይተሕልፎን ኢኹም። ናይ ለውጢ ባስ ኣይተሕልፎን ኢኹም። I pray in the name of Jesus. ኣሜን። እስኪ ኣይሕልፋን እየ እስከ በለኒ። ካብ ሎሚ ሓደ ጸሎት ጸልዩ፣ ጋድ በልዎ። ብህይወተይ ተሕልፎ ዘለኻ ለውጢ፣ ብህይወተይ ተሕልፎ ዘለኻ ግሎሪ ክሪኦ ርድአኒ በልዎ። ዘሕለፍክዎ ይኣኽለኒ፣ ሕጂ ግን ከሕልፍ ኣይደልን እየ። ሎማዓንቲ ክንጽሊ ኢና፣ ሓደ ክልተ ቃል ክነግረኩም እየ። We will pray. ኣሜን። We will pray. ሎማዓንቲ ንጽልየ ጸሎት ግን ምስትውዓልኩም ከብርሁ እዩ። ክትርእዩ ክትጅምሩ ኢኹም። ኣነ ከም ሎሚ ገይረ ተሓጒሰ እየ ዘለኹ ከምዚ ግዜ እዚ የለን። You know why ትፈልጡ ዲኹም? ብቐዳማይ ኣብ ስራሕ ናይ ለይቲ እንዳጸለና ኮለና፣ by the way፣ ሎማዓንቲ ዘካፍለኩም ዘለኹ ቃል ቅድሚ ክልተ መዓልቲ ናይ ለይቲ እንዳጸለና ጎይታ ዘምጽኦ ድምጺ እዩ። እንዳጸለና ኮለና ናይ ንግሆ ድንገት ሆሊ ስፒሪት ሓደ ነገር ኢሉኒ፣ ምልላይ እዩ ድብል ቃል ኣምጺኡለይ። ሽዑ ኣብ ስራሕ ከዕርፍ ኣይከኣልኩን። ብሓጎስ፣ ብምዝላል። ንምንታይ ትፈልጡ ዲኹም? ሳደንሊ ኣብ ህይወተይ፣ ኣብ ኣገልግሎተይ ዘሎ ጽቡቕ ነገር፣ ክቡር ነገርሲ ባም፣ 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 ባም እንዳበለ ክረኣየኒ ጀሚሩ። ኣንታ ኣነ ደይ ዓሎ መን እዩ ክዕለል ጀሚሩ? እመኑኒ። ናይ ሓጎስ ግዜ ሕጂ። ዘመን ምብጻሕኪ ተሕልፍዮ። ኣብ ህይወትኪ ጀሚሩ ዘሎ ጽቡቕ ነገር ኣይተሕልፍዮ። Something beautiful ግን ጀሚሩ ኣሎ ህይወትኪ። ይበቁል ኣሎ። ጀሚሩ ኣሎ። In Jesus' mighty name. In Jesus' mighty name. ኦኬ። እዘን ጥቕሲ ርኢና ናብ ጸሎት ክንኣቱ ኢና። God is good. ዘጸኣት ምዕራፍ 3። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዘጸኣት ምዕራፍ 3 ካብ ጥቕሲ 1። ዘጸኣት ምዕራፍ 3 ካብ ጥቕሲ 1። ዘጸኣት ምዕራፍ 3 ካብ ጥቕሲ 1። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ናይ መከራ መዛዘሚ ናይ ሰሓቕ መጀመሪ ግዜ ሕጂ እዩ። ናይ ብኽያት መወዳእታ፣ ናይ ዕልልታ መጀመርታ ሰዓት ሕጂ እዩ። ኣሜን፣ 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 ኣሜን። ናይ ድኻምክን ቃንዛኽን መወዳእታ፣ ናይ ሓይልኽን ብርትዕኽን መጀመርታ ሕጂ እዩ። እስከ ሕጂ እስከ በለኒ። ሕጂ ኢኻ ክሪኦ በለኒ። ምርኣይ፣ ኣሜን። ምርኣይ፣ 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 ምርኣይ። ስምዑኒ ብሩኻት፣ ኣባኹም ዝጅምር ጽቡቕ ነገር ካብኣ ንድሕሪት ንኸይትጎድሉ ኣብኣ ክትኣስርዋ ትደልዩ እንድሕር ኮንኩም ረእዩ። ኣሜን። ኣንብበለይ ዘጸኣት። ዘጸኣት 3። ሙሴ ድማ ኣባጊዕ የትሮ ሓሙኡ ካህን ሜድያን ይጓሲ ነበረ። ነተን ኣባጊዕ እናኸብከበን ናብ ኪንዮው በረኻ ናብ ሔሬብ ከረን ኣምላኽ መጸ። መልኣኽ እግዚኣብሄር ከኣ ካብ ማእከል እሾኽ ቈጥቋጥ ብሃልሃልታ ሓዊ ተራእዮ። እንተ ጠመተ ድማ፣ እንሀ፣ እታ ቈጥቋጥ ብሓዊ ትነድድ ነበረት፣ እታ ቈጥቋጥ ግና ኣይተበልዐትን። ሙሴ ኸኣ፣ እዚ ዓቢ ትርኢት እዚ፣ እዛ ቈጥቋጥ ከመይ ኢላ ሞኽ ከም ዘይትብል ደኣ ከይደ ክሪኣ በለ። እንታይ ክገብር በለ? እስከ ከይደ ክሪኣ እስከ በል። ከይደ ክሪኣ። ቀጽል። እግዚኣብሄር ድማ ክርኢ ከም ዝቐረበ ምስ ረኣየ። እግዚኣብሄር ድማ እንታይ ምስ ረኣየ? ክርኢ ከም ዝቐረበ ምስ ረኣየ። ኣምላኽ ካብ ማእከል እታ ቈጥቋጥ፣ ሙሴ፣ ሙሴ ኢሉ ጸውዖ። በጃኹም ስምዑኒ። ሙሴ ነዛ ሰዓት እዚኣ ሚስ ክገብራ ይኽእል እዩ። ሙሴ ነዛ ሲዝን እዚኣ ከሕልፋ ይኽእል እዩ። ከመይ ገይሩ ኣሕልፋ እንድሕር ኢልኩምኒ፣ እንዳነደደት ሓዊ ምስ ረኣያ እቲ ቆጥቋጥ፣ ኣሃ፣ ቆጥቋጥ ይነድድ ኣሎ ኢሉ ክሓልፍ ምኸኣለ ነይሩ። ሙሴ ግን ናቱ ኣቴንሽን ተሳሒቡ። እቲ ቆጥቋጥሲ ዝኾነ ፍሉይ ነገር ከም ዘለዎ፣ ኣብቲ ምንዳድ ናይቲ ቆጥቋጥ ከምቲ ካልእ ዝነድድ ከም ዘይኮነ፣ ሳምቲንግ ዝኾነ ፍሉይ ነገር ከም ዘለዎስ ኣስተውዒሉ። ሽዑ እንታይ ገይሩ ትፈልጡ ዲኹም? ኖ፣ ዝኾነ ሓድሽ ነገር ኣብዚ ኣሎ። I have to see ኢሉ ምስ ቀረበ፣ ኣምላኽ ክርኢ ከም ዝቐረበ ምስ ረኣየ፣ ተራኺቡ ምስ ሙሴ። ኣሜን። እግዚኣብሄር ነቲ ኣብ ህይወትካ ዝገብሮ ዘሎ፣ ኖ፣ ኣብዚ ዝኾነ ነገር ኣብ ህይወተይ ኣምላኽ ጀሚሩ ኣሎ ኢልካ ከተስተውዕል እንድሕር ጀሚርካ፣ ክዛረበካ እዩ። ኣለኹም ኣብዚ ቤት ምሳይ? ኣብታ ሰዓት እቲኣ ሙሴ ናይ 80 ዓመት ጉዕዝኡ ኣፕሳይድ ዳውን ተገልቢጡ። 80 ዓመት ከርተት ዝበለ ሰብኣይ ልክዕ ነቲ ቆጥቋጥ ምስ ረኣዮ ነቢ ሙሴ ኮይኑ ተመሊሱ። እታ ሓንሳብ ዝረኣኽላ መዓልቲ ካልእ ሰብ ኮንኪ ክትምለሲ ኢኺ። ሰብ የለን ኣብዚ ቤት ምሳይ። ሙሴ ነቢ ንክኸውን ዓመታት ኣየድለዮን። ሓንቲ ሲዝን፣ ሓንቲ ኦፖርቹኒቲ ምሓዝ እዩ ዘድልዮ ነይሩ። ሓንቲ ኦፖርቹኒቲ ክብረ ኣብ እንተ ደኣ ሒዙ፣ ማን ኦፍ ጋድ ክብረ ኣብ ተሲኡ ክበሃል ይኽእል እዩ። ኣታ ኣሜን በለኒ። ኣሜን። You never know፣ ሎሚ ጎንኻ ኮፍ ኢሉ ዘሎ ዝኾነ ሲዝን ሒዙ ካልእ ሰብ ክኸውን ይኽእል እዩ። ከምዚ ኢሉ መጽሓፍ ቅዱስ፣ ሳኦል እንዳኸደ ከሎ ብርሃን ካብ ሰማይ መጾ ኢሉ። ነታ ሰዓት እቲኣ ግን ሳኦል ተጠቂሙላ። ድሕሪኣ ኣፖስትል ፓውል ተመሊሱ። ናይ ለውጢ ግዜኺ፣ ናይ ምትሳእ ግዜኺ ነዊሕ ኣይኮነን። ኖ፣ ኖ፣ ንሓንቲ ዕድል ምጥቃም እዩ ዘድልየኪ። ሰብ እንተሎ ኣብዚ ቤት ምሳይ፣ ሰብ እንተሎ ኣብዚ ቤት ምሳይ። ስምዑኒ። ሙሴ ካብ እንዳ የትሮ እንዳ ሓሙኡ ጓሳ ኮይኑ እዩ ወፂኡ። ሓቀይ? ሓቀይ ወላ ተጋግየ? ክምለስ ከሎ መን ኮይኑ ተመሊሱ? ነቢ ሙሴ። ኣሜን። ጓሳ ዝሰደደ ሰብኣይ ነቢ ሙሴ ተቐቢሉ። ዋይ ተተባሃለ፣ the moment ናይ ህይወትኪ ሲዝን እንድሕር ረኺብክዮ፣ ካልእ ሰብ ኮንኪ ክትመጽእና ኢኺ። ኣንታ እዚኣ መን እያ ክንብል ኢና ሽዑ። In the name of Jesus። ኣታ ኣምላኽ ይልውጥ እዩ በጃኹም። እግዚኣብሔር ይልውጥ እዩ በጃኹም። ነቲ ጓሳ ዝነበረ ነቢ፣ ነቲ ጓሳ ዝነበረ ንጉስ ኣምላኽ ይገብር እዩ። ማጋቴሌሜሪያ ካሃዛናማንቴ። ሰብ እንተሎ ኣብዚ ቤት ምሳይ። ሰብ እንተሎ ኣብዚ ቤት ምሳይ። ናይ ለውጢ ግዜኹም ኣይተሕልፍዎን ኢኹም። እዛ ወርሒ እዚኣ ትትንከፍላ ወርሒ እያ። እዛ ወርሒ እዚኣ ሓድሽ ነገር ኣብ ህይወትኩም ዝጅምረላ ወርሒ እያ። እዛ ወርሒ እዚኣ ሪቫይቫል ኣብ ህይወትኩም ዝጅምረላ ወርሒ እያ። እዛ ወርሒ እዚኣ ካልእ ሰብ ትኾንላ ወርሒ እያ። እዛ ወርሒ እዚኣ ሲ ዝኾነ ሓድሽ ነገር ኣብ ህይወትኪ ክለዓል እዩ። ኣታ ኣሜን በለኒ። ኣነ I believe already ሓድሽ ነገር ጀሚሩ ኣሎ ህይወተይ። I believe። ኣራባስያታ። I believe God move ይገብር ኣሎ ህይወተይ። ዝኣምን ይኹነሉ ሎማዓንቲ። ንዝኣመነ ይኹነሉ። ንዝኣመነ ይኹነሉ። ኣሩዛ ዝኾኑ ሰባት ከም ከዋኽብቲ ክለዓሉ ኣነ ይርኢ ኣለኹ። Somebody as a star arise ዝገብረሉ ሲዝኑ ሕጂ እዩ። እረ በኢየሱስ ክርስቶስ ስም፣ እረ በኢየሱስ ክርስቶስ ስም፣ እረ በኢየሱስ ክርስቶስ ስም። ናይ ለውጢ ሰዓትና እዩ ሕጂ። ኣሜን። ራኩዛ ላባ ሃዲያ ላቦሴ። እቲ እሳት ክቕይረኪ እዩ። እቲ ሓዊ ክቕይረካ እዩ ብራዘር። ድኻማትካ ዘይኮነን ናይ ጸጋ እዩ፣ እመነኒ። ናይ ጸጋ እዩ። ዘይምሕላፍ ይኹነልኩም ሎማዓንቲ፣ ኣሜን። ዘይምሕላፍ ይኹነልኩም ሎማዓንቲ፣ ኣሜን። የሱስ ጎይታ እዩ። ኣነ ሎማዓንቲ ክጽልየልኩም እየ። ዝኾነ ሰብ ግን ኦፖርቹኒቲ ክሕዝ ይብላ እዩ። ኣሜን። ሃሌሉያ። ናይ መጨረሻ እስከዛ ጥቕሲ ንብዋ። Thank you, Lord Jesus. ሉቃስ ምዕራፍ 19 ካብ ጥቕሲ 1 ጀሚርካ ክሳብ 5 ንበለይ። ኢየሱስ ኣብ ያሪኮ ኣትዩ ብእኡ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም እውን እዩ። ኢየሱስ ከኣ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓጺር ስለ ዝነበረ ከኣ ካብ ብዝሒ እቲ ህዝቢ እተላዕለ ምኽኣል ሰኣነ። ምሕላፉ ብእኡ ነበረ እሞ፣ ቅድሚ ምጉያዩ ክርኢ ናብ ሳግላ ሓኾረ። ክርኢ ናበይ? ናብ ሳግላ። እስከ ክርኢ እስከ በሉ። ክርኢ እስከ በሉ። ነቲ ጎንኻ ዘሎ ዓወት ኣብ ምርኣይ ዘሎ በሉ። ዓወት ኣብ ምርኣይ ዘሎ። ድገመሉ፣ ዓወት ኣብ ምርኣይ ዘሎ በሎ። ንጉስ ይሓልፍ ኣሎ ብህይወትካ በሎ። እንተ ርኢኻዮ በሎ፣ ክማልአካ እዩ በሎ። እንተ ርኢኻዮ በሎ፣ ከልዕለካ እዩ በሎ። ኢድ ኣምላኽ ኣላ ብህይወትካ በሎ። እንተ ርኢኻያ ግን በሎ፣ ክሰርሐልካ እያ በሎ። እረ ኢየሱስ ጎይታ እዩ። እረ ኢየሱስ ጎይታ እዩ። እረ ኢየሱስ ጎይታ እዩ። ኣንብበለይ፣ ኣንብበለይ፣ ጉዴ። ኢየሱስ ድማ ኣብታ ቦታ ምስ በጽሐ፣ ኣንቃዕሪሩ ጠሚትዎ። ኢየሱስ ድማ ኣብታ ቦታ ምስ በጽሐ፣ ማቴዎስ፣ ዘኬዎስ፣ ሎሚ ኣብ ቤትካ ክውዕል ይግብኣኒ። ኣታ ድገመለይ፣ ሎሚ ኣብ ቤትካ ክውዕል ይግብኣኒ እዩ። በጃኹም ስምዑኒ። መዓት ሰብ ኣብ ጎኒ የሱስ ኣሎ። ኦንሊ ማቴዎስ ንገዝኡ ሒዝዎ ከይዱ። ኣለኹም ምሳይ? መዓት ሰብ ኣብ ህይወቱ ኣሎ። ኦንሊ ዘኪዎስ ንየሱስ ወሲድዎ ንገዝኡ። እቲ ደሕዝነኩም ከ ዘኪዎስ ካብ ኩሉ ሰብ ዝሓፀረ እዩ። እቲ ካብ ኩሉ ሰብ ዝሓፀረስ ንየሱስ ርእይዎ። ኣበይ ደረጃ ኣለኻ ኣገዳሲ ኣይኮነን። ርአ ጥራሕ። ህይወትካ ወላ መሬት ይውረድ፣ ሽግር ዝበሃል የብሉን። ኣብ መሬት ኮንካ ደኣ እንተ ርኢኻ ክትስእ ኢኻ። ኣብቲ ስፋት ኣለኹም። ብዙሓት መዋህቲ ነይሮም። ብዙሓት ካብ ዘኪዎስ ዝዓብዩ ነይሮም። ንኹሎም የሱስ ኣይከዶምን። The only ንየሱስ ንገዝኡ ሒዝዎ ዝኸደ ዘኪዎስ እዩ ነይሩ። የሱስ ልክዕ ኣብታ ገረብ ምስ በጽሐ ደው ኢሉ። You see፣ እቲ ዝሓልፍ ዘሎ ክብሪ ኣብ ህይወትኪ ደው ክብል እንድሕር ኮይኑ፣ ረኣይ ይኹን። ረኣይ ይኹን። ደሙ መጺኡ ደው ኢሉ፣ ዘኪዎስ ኢሉ፣ ሎሚ ኣብ ቤትካ ክውዕል ይግብአኒ እዩ። ከመይ ገይሩ ጎይታ ይግብአካ? እዚ ኩሉ ሰብ ኣብ ዙርያኻ ከሎ፣ እዚ ሰብ ረስዓዮ፣ ኣይረኣየንን፣ ንስኻ ግን ርኢኻኒ ኢኻ። ነቲ ጎንኻ ዘሎ ዝረኣካዮ ነገር እዩ ኣብ ቤትካ ዝኣቱ በሎ። ለውጢ ተሪኢኻ በሎ፣ ኣብ ቤትካ ክኣቱ እዩ በሎ። ዕቤት ተሪኢኻ በሎ፣ ኣብ ቤትካ ክኣቱ እዩ በሎ። ግን በሎ፣ ርአ በሎ በጃኻ፣ ርአ በሎ በጃኻ። The moment እንዳ ዘኪዎስ ገዛ ምስ ኣተወ፣ ዘኪዎስ ጎራሕ እዩ። ካብ መጻኻ ንስኻ፣ ዘኪዎስ ንዓመታት ዘይተለወጠሉ ምዕራፍ ሕጂ እዩ ዝልወጥ። ጎይታ ኢልዎ፣ ነቶም ዝዓመጽኩም ኣርባዕተ ዕጽፊ ገይረ ክህቦም። ዘኪዎስ ዓመታት ሙሉእ ብዓመጽ ዝፍለጥ ዝነበረ፣ ብሓንቲ መዓልቲ ግን ብሩኽ ሰብ ተቐይሩ። ብሓንቲ መዓልቲ ላይፍ ተለዊጡ። ሰብ እንተሎ ኣብዚ ቤት ምሳይ፣ እመነኒ፣ ናይ ዝጸዓርካ ኣይትልወጥን ኢኻ፣ ዕድል ናይ ዝተጠቀምካሉ ኢኻ ትልወጥ። In Jesus' mighty name.